ሰላም፣ ከመይ ዝጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተልና ድማ ንዕድም። ደበሳይ ደሳለ ዕዉት ማራቶን ኣስመራ 2025 ኮይኑ። ሎሚ ኣብ ጎደናታት ኣስመራ ኣብ ዝተኻየደ ማራቶን ኣስመራ 2025 ኣባል ክለብ ደንደን ደበሳይ ደሳለ ቀዳማይ ብምውጻእ ዘውዲ ደፊኡ። ኣብ 2023 ብዝገርምን ካብ ትጽቢት ወጻእን 2 ሰዓትን 14 ደቂቃን 21 ካልኢትን ቀዳማይ ብምውጻእ ናይዚ ውድድር ሪከርድ ሒዙ ዘሎ ኣትሌት ናሆም ኤርምያስ ከኣ ካልኣይ ብምውጻእ ንደገፍቱ ኣበሲሩ። ሳልሳይ ኬንያዊ ኣትሌት ደሲሰ ክወጽእ እንከሎ፣ ንነዊሕ ኪሎ ሜትር በይኑ ቅድሚት መሪሑ ብምውዓል፣ ኣብ መወዳእታ ዙርያ ብናሆም ኤርምያስ ብደበሳይ ደሳለን ዝተዋሕጠ ሙሴ እስጢፋኖስ ከኣ ራብዓይ ወጺኡ። ኣብዚ ናይ ሎሚ ዓመት ደቂ ተባዕትዮ፣ ብጀካ ካብኣቶም ናይ ውሽጢ ሃገር ኣትሌታት፣ ካብ ሃገረ ኬንያ፣ ደቡብ ሱዳን፣ ታንዛንያን ዩጋንዳን ዝመጹ ተቐዳደምቲ እውን ተሳቲፎም እዮም። ካብ ናይ ውሽጢ ሃገር ጋንታታት ከኣ፣ ዞባ ደቡብ ሽዱሽተ፣ ዞባ ማእከል 14፣ ጋሽ ባርካ ሓሙሽተ፣ ደንደን 10፣ ብውልቆም ከኣ 14 ኣትሌታት ተወዳዲሮም። ሎሚ ንማራቶን ኣስመራ ዝተዓወተሉ ደበሳይ ደሳለ፣ ንውድድሩ ብ2 ሰዓትን 16 ደቂቃን 30 ካልኢትን ብምዝዛም ተሸላሚ 6,000 ዶላር ኮይኑ፣ ብዙሓት ፕሮፈሽናል ጎየይቲ ኣብ ምፍራይ ዓብዩ ግደ ዘለዎ ሚኒስተር ምክልኻል ክለብ ደንደን ክስካብ ሎሚ ማራቶን ኣስመራ ተዓዊታ ኣይትፈልጥን ነይራ። ነቲ ናሆም ኤርምያስ ኣብ 2023 ዘመዝገቦ ናይ 2 ሰዓትን 14 ደቂቃን 21 ካልኢትን ግዜ እቲ ዝበለጸ ግዜ ዝውድድር ኮይኑ፣ ነዚ ግዜ እዚ ዘመሓየሸ ድማ 1,000 ዶላር ሽልማት ተዳልዩሉ ነይሩ። እንተኾነ እዚ ግዜ ስለ ዘይተመሓየሸ፣ ናሆም ዘርኣይ 2023 ዘመዝገቦ ግዜ ሎሚ ዓመት እውን ከመሓይሾ ዝኸኣለ ተጻዋታይ ኣይተረኸበን። ጎኒ ጎኒ ናይ ደቂ ተባዕትዮ ደቂ ኣንስትዮ እውን ናይ 10,000 ውድድር ተሰሪዑ ነይሩ እዩ። ኣብቲ 23 ደቂ ኣንስትዮ ዝተሳተፈሉ ውድድር ኦሎምፒክ ደሹ ተስፋይ ቀዳመይቲ ክትወጽእ እንከላ፣ ራሄል ዳንኤልን ሙዚ ተስፋይን ካልኣይትን ሳልሰይትን ኮይነን ውድድረን ዛዚመን። እውን ኣትሌት ናሆም ኤርምያስ ኣብዚ ምሳይ ኣሎ። ናሆም ሰንዓፈ። ሕራይ፣ እንቋዕ ኣብዚ ኣብቅዓካ ናሆም፣ ካልኣይ ኮንካ ነዚ ውድድር ፈጺምካዮ ኣለኻ። እስከ ጸወታ ከመይ ነይሩ? ሕማቕ ነይሩ። ብኸመይ? እወ፣ ማለት ካልኣይ ምውጻእ የሐጉስ ኣይኮንኩን። ቁሩብ ትንፋስ ዌዘር ገለ ብዙሕ ብድሆታት ከኣ ኣጋጢሙኒ ነይሩ ብርእሲኡ። ስቲል ናው ናቱ እንተዘይኮይኑ እምበር በቲ ዝቐነኹዎ ኮንዲሽን ቅድሚ ክልተ ሰሙን እዚ ነቲ ናተይ ክብረ ወሰን ክሰብር እዩ ነይሩ። ግን ሕጉስ እየ ከኣ፣ ካልኣይ ማለት ከኣ ቀዳማይ ማለት እዩ፣ ሳልሳይ ማለት ከኣ ካልኣይ ማለት እዩ። ስለዚ ካብ ፖድየም ስለ ዘይወጻኹ ኩሉ በዚ ኣጋጣሚ መልእኽቲ ከመሓላልፋ ዝደሊ፣ ኩሉ ሰብ ከም ዝፈልጦ ኣነ ኣትሌት ናይ ጋሽ ባርካ እየ። ሕጂ ጋሽ ባርካ ኣምባሳደር ዓሊ ሕሩይ ማለት እዩ። 15,000 መተባብዒ ሂብኒ ነይሩ ማለት እዩ። ኣብ 2023። ስለዚ 2025 ከኣ ንኻልኣይ ግዜ ተዓዊተ ኣለኹ ማለት እዩ። ክልተ ግዜ ዝተዓወተ የለን፣ ክብረ ወሰን ሒዘ ኣለኹ ማለት እዩ። ስለዚ በዚ ኣጋጣሚ ኣመሓዳሪ ናይ ዞባ ጋሽ ባርካ ኣምባሳደር ዓሊ ሕሩይ ከምቲ ቅድሚ ሕጂ ዝገብሮ መተባብዒ ካልኣይ ግዜ እውን መተባብዒ ክገብር ይጽበ፣ ይላቦ ማለት እዩ። ምኽንያቱ 2023 ዝገበሮ መተባብዒ እዩ ነዳዲ ኮይኑስ ሕጂ ክዕወት ገይርኒ። ሕጂ እንድሕር ደኣ ተተባቢዐ ከኣ ኣብ ዝመጽእ 2026 ከኣ ካብዚ ብዝበለጸ ኣብዚ ዓዲ ይኹን ኣብ ደገ ከኣ ንኸነምጽእ ከኣ ኣብ ስራሕ ስለ ዘለና፣ ስለዚ መተባብዒ ክግበረለይ ከኣ ብትሕትና ይሓትት ማለት እዩ። የቐንየለይ፣ ክብረት ሃበለይ፣ ክብረት ሃበለይ። Thank you ማለት። ኣብ ኣሜሪካ ስደተኛታት ምስ ሓለዋ ጸጥታ ተጋጭዮም። ኣብ ኣሜሪካ ኣንጻር ውጥጥ ምስጓግ ስደተኛታት ዝካየድ ዘሎ ተቓውሞታት ንኻልኣይ መዓልቲ ቀጺሉ ኣሎ። እቲ ኣብ ግዝኣት ካሊፎርኒያ ከተማ ሎስ ኣንጀለስ ዝካየድ ዘሎ ተቓውሞ፣ ብፍላይ ላቲናውያን ብበዝሒ ኣብ ዝነብሩሉ ከባብታት ፓርላመንት ዝተባህለ ትማሊ ቀዳም ዝጀመረ እዩ። ነበርቲ ምስ ሰራሕተኛታት ፌደራል፣ ኣኽበርቲ ሕጊ ኢሚግሬሽን ጉምሩክን ብምግጫው፣ ተቓወምቲ ንምብታን ዘንብዕ ጋዝን በትርን ኣብ ጥቕሚ ከም ዝወዓለ ተገሊጹ። ነዚ ስዒቡ ፕሬዚደንት ኣሜሪካ ዶናልድ ትራምፕ ምስ ሰነዳት ዘይብሎም ስደተኛታት ንምግጣም 2,000 ሓለውቲ ጸጥታ ኣዋፊሩ ኣሎ። ኣብ ሰሙናዊ ሎስ ኣንጀለስ፣ ፌደራል ኣኽበርቲ ሕግን ኢሚግሬሽን ጉምሩክን ብዘካየድዎ ስርሒታት፣ 118 ሰባት ኣብ ቀይዲ ኣትዮም እዮም። ካብዚኦም እቶም 44 ብዓርቢ ዝተታሕዙ ኮይኖም፣ ኣመሓዳሪ ካሊፎርኒያ ድማ ከም ዝበሎ፣ እዚ ዘመተ ጭካነ እዩ ክብል ገሊጽዎ። ብትራምፕ ዝተወከለ ግን፣ ሎስ ኣንጀለስ ውሑስ ንገብራ ኣለና ክብል ንማዕኸን ዜና ፎከስ ኒውስ ገሊጹ። እቲ ከባቢ ብድሕሪኡ ኣዝዩ ህዱእ እኳ እንተኾነ፣ ኣብ መንጎ ተቓወምትን ኣኽበርቲ ሕግን ግን ሕጂ እውን እቲ ግጭት የጋጥም ኣሎ። ፖሊስ ከተማ ሎስ ኣንጀለስ ኣብ ነፍሲ ወከፍ ሒደት ደቓይቕ ዘንብዕ ጋዝ ምትኳስ ተቓወምቲ ንምብታን እናጸዓረ ይርከብ። ንኽወጹ ዝፈርሑ ስደተኛታት ናብ ውሽጢ ትካላት ንግዲ ተዓጽዮም ከም ዘለዉ ነበርቲ ሰልፈኛታት ይገልጹ። ነበርቲ ፓርላመንት ዝተባህለ ከባቢ ልዕሊ 80 ሚእታዊት መበቆሎም ላቲን እዮም። ካብ ዋይት ሃውስ ዝወጸ ጋዜጣዊ መግለጺ፣ ኣብ ዝሓለፈ መዓልቲ ዓመጽቲ ጉጅለታት ኣብ ልዕሊ መሰረታዊ መሳርሒታት ምስጓግ ዘካይዱ ዝነበሩ ሓለፍቲ ኣኽበርቲ ሕጊ ኢሚግሬሽን ጉምሩክን መጥቃዕቲ ፈጺሞም ይብል። ዲሞክራት መራሕቲ ካሊፎርኒያ ዜጋታት ከም ዘይተኸላኸሉ ዝወቅስ እቲ መግለጺ፣ ስለዚ ድማ እዩ ፕሬዚደንት ትራምፕ ነቲ ክበላሾ ዝተፈቐደሉ ሕጊ ኣልበኝነት ንምፍታሕ 2,000 ሃገራዊ ሓለውቲ ከዋፍር ፕሬዚደንታዊ መዘክር ፈሪሙ ክብል ይጠቅስ። እቲ ኩነታት ብውልቀ ንምክትታል ናብ ሎስ ኣንጀለስ ዝተጓዕዘ ሆማን ብወገኑ፣ ሎሚ ንሃገራዊ ሓለዋ ንኽጅመር ኢና፣ ስራሕና ክንቅጽል ኢና ክብል ገሊጹ። ንዝኾነ ይኹን ዓመጽ ወይ ውልቃዊ ንብረት ንዝበጽሐ ጉድኣት ዜሮ ተበጻሕነት ክህሉ ምዃኑ እውን ኣጠንቂቑ። ሩስያ ኣብ ልዕሊ ካልኣይቲ ዝዓበየት ከተማ ከርኪቭ ዩክሬን ዘካየደቶ ዝዓበየ መጥቃዕቲ ሰብ ኣልቦ ነፈርቲ ስዒቡ ብውሕዱ ሰለስተ ሰባት ክሞቱ እንከለዉ ካልኦት 17 ድማ ከም ዝቖሰሉ ተገሊጹ። ከንቲባ እታ ከተማ ኣብ ዝሃቦ መግለጺ ድማ ሩስያ ኣብ ሓደ ለይቲ 48 ሰብ ኣልቦ ነፈርትን ከምኡ እውን ክልተ ሚሳኤላትን ኣርባዕተ ተንቀሳቐሲ ቦምባታትን ከም ዘወንጨፈት ይዛረብ። ሰፊሕ ዕንወት እዩ በጺሑና ዝበለ እቲ ከንቲባ፣ ሰለስተ ዓበይቲ መንበሪ ኣባይቲ እውን ከም ዝዓነወ ይዛረብ። ሓያሎ ደብርታት ሓዊሱ ከም ዝተቓጸለ ዘርኢ ተንቀሳቓሲ ምስሊ ኣብ ማሕበራዊ ሚድያ ተዘርጊሑ ዘሎ ኮይኑ፣ ሩስያ 400 ሰብ ኣልቦ ነፈርትን ኣስታት 40 ሚሳኤላትን ነታ ሃገር ኣብ ዘጥቅዐትሉ እዋን፣ ሽዱሽተ ሰባት ክሞቱ እንከለዉ 80 ድማ ቆሲሎም። ዩክሬን ኣርባዕተ ስትራቴጂካዊ ነፈርቲ ውግእ ሩስያ ዕላማ ዝገበረ መጥቃዕቲ ሰብ ኣልቦ ነፈርቲ ሩስያ ድሕሪ ምክያዳ ድሕሪ ሒደት መዓልታት እዩ ዝኸውን ዘሎ። ኣገልግሎት ጸጥታ ዩክሬን ከም ዝበሎ ድማ፣ ኣብ ዝሓለፈ ሰነ ዝተኻየደ ወታደራዊ ስርሒት ብውሕዱ 40 ነፈርቲ ውግእ ከም ዝተሃረማ ገሊጹ። ዩክሬን ነቲ ስርሒት ንምፍጻም 117 ሰብ ኣልቦ ነፈርቲ ከም ዝተጠቐመት ትገልጽ። መጀመርታ ድማ ናብ ሩስያ ብሕቡእ ከም ዝኣተዋ፣ ብድሕሪኡ ድማ ኣብ ውሽጢ ኣብ ድሕሪት ናይ ጽዕነት መኻይን ብዕንጨይቲ ዝተሰርሐ ሳናዱቕ ተቐሚጠን ናብ ጥቓ እቶም ዕላማታት ዝኾኑ ቦታታት ተንቀሳቒሰን። መራሕቲ እተን ናይ ጽዕነት መኻይን ብዛዕባ ዝጸዓንዎ ኣቕሓ ዝፈልጥዎ ኣይነበሮምን። ብኸምኡ መንገዲ ድማ መራሕቲ መኻይን ኣብ ጥቓ መደበራት ኣየር ሩስያ ዝርከብ ቦታታት ከም ዘጓዓዝወን ይገልጹ። ብድሕሪኡ ድማ እተን ሰብ ኣልቦ ነፈርቲ ብርሑቕ ብዝተገበረለን ቁጽጽር ተወንጪፈን እየን። ፕሬዚደንት ኣሜሪካ ዶናልድ ትራምፕ ንጋዜጠኛታት ኣብ ዝሃቦ መግለጺ፣ ዩክሬናውያን ንፕሬዚደንት ሩስያ ቭላድሚር ፑቲን ናብ ሰይጣን ከም ዝቐየርዎ ገሊጹ። ሩስያ ኣብ ለካቲት 2022 ኣብ ልዕሊ ዩክሬን ወራር ከም ጀመረት ይዝከር። ፕሬዚደንት ኮሎምቢያ ክኸውን ተስፋ ዝነበሮ ሕጹይ ኣብ ጎስጓስ ኣብ ርእሱ ብጥይት ተሃሪሙ። ፕሬዚደንት ኮሎምቢያ ክኸውን ዓብዪ ተስፋ ተገይርዎ ዝጸንሐ ሕጹይ ተወዳዳሪ እዋን ጎስጓስ ብዝተተኮሰሉ ጥይት ክልተ ግዜ ኣብ ርእሱ ተሃሪሙ ኣብ ሕማቕ ኩነታት ከም ዝርከብ ተገሊጹ። እቲ ኣብ ርእሰ ከተማ ኮሎምቢያ ጎስጓስ እናካየደ እንከሎ ክልተ ጥይት ኣብ ርእሱ ሓንቲ ድማ ኣብ ብርኩ ዝተሃረመ እማኑኤል ብዙሓት ፕሬዚደንት ኮይኑ ክምረጽ ተስፋ ገይሮም ዝጸንሑ ኮይኖም፣ እዚ ወዲ 39 ዓመት ማጉኤል ብቐዳም ጎስጓስ እናካየደ እንከሎ እዩ ብዝተተኮሶ ጥይት ተሃሪሙ። ፖሊስ ንወዲ 15 ዓመት ጥርጡር ኣብቲ ቦታ ሓደጋ ኣብ ቀይዲ ከም ዝኣተወ እዩ ማዕኸን ዜና እታ ሃገር ገሊጸን። ንስርዓት ብልጽግና ብወታደራዊ ስጉምቲ ኣብ ክልል ዓፋር ንምጽራግ ድልውነት ከም ዘለዉ ኢደም መሓመድ ናቕፋ ፕረስ ሓቢሩ። ኣብ ክልል ዓፋር ላዕለዋይ ወታደራዊ ሓላፊ ዓፋር ARDUF ኮይኑ ዘገልግል ዝነበረ ኣብዚ ሕጂ እዋን ኣንጻር ስርዓት ብልጽግና ንምቅላስ ናብ ኤርትራ ከም ዝኣተወ ናቕፋ ፕረስ ሓቢሩ ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።